ሰላም ሰላም ክቡራት ኣሕዋተይ ከመይ ቀኒኹም? ኣነ እግዚኣብሔር መስገን ጽቡቕ ኣለኹ። ንስኹምን ጽቡቕ ትህልው ናይ ወትሮ ጸሎተይ እንትምተኒ ትገብሩለይ ዘለኹም ደገፌታን ሃናጽ ርእይቶታትኩምን ካብ ልቢ ከየመስገንኩም ክሓልፍ ኣይደልን። ሓደሽቲ ዝመጸኹም ተለኹም ድማ ሳብስክራይብ ብምግባር ቤተሰብ ናይ ቻነል ንኽትኮኑ ብኣኽብሮት እንዳዓደምኩ እምበኣር ንሎሚ ድማ ብሓድሽ ቪድዮ ተመይሰኩም ኣለኹ። ሎማዓንቲ ሒዘኩም መጽእ ኣለኹ ኣሰራርሓ ሓርጭ ናይ ስንቆ ኣብ ገዛና ብቕልል ዝበለ ሙቐት ዝህበና ዓይነት ጥረታት ጌርና ክንሰርሕ ኢና። ክትፈትዎ ድማ ተስፋ ገብስ ካብ መወዳእታ ተኸታተልዎ። ንዕኡ መስርሒ ዝኾነና ድማ ኣብዚ ጽቡቕ ገይሩ ተሓፂቡ ዝደረቐ ስገም ኣለና። ዝተጸጸየ ስገም እዚ ኣብ እንዳ ዓረብ ንረኽቦ እዩ ብቐሊሉ። ከምኡ ድማ ናይ ረየ ኣለና። ኣብዚ ረየ ማለት ብምሓርኛ ኣጃ እዩ፣ ብትግርኛ ግን ኣይፈለጥክዎን ዘለኹ። እዚ እውን ሓፂብና ጽቡቕ ጌርና እንቂፅና ቀሪብና ኣለና። እዚ ድማ ኣብ ኣማዞን ኢና ኦንላይን ክንገዝኦ ንኽእል፣ ኣብ እንዳ ዓረብ ኣይርከብን እዩ። ከምኡ ድማ ከይኑ ቀሪብና ኣለና። እዚ ከይኑ ድማ ኣብ ድኾነ ድኳን ዝርከብ እኽሊ እዩ። ከምኡ ድማ እዚ ፍረ ናይ ሱፊ እዚ ናይ ዓዲ ማለት ናይ ዓድና ኣይኮነን፣ ናይ ደገ ሱፊ እዚ። ከምኡ ድማ እንጣጤ፣ ከምኡ እውን ኣልመንድ፣ ዝተፈላለየ ዓይነት ፉል ክንጥቀም ንኽእል ኢና። ኣነ ሎማዓንቲ ኣልመንድ ቀሪበ ኣለኹ። ከምኡ ንእሽተይ ኣብ ኣኸ ነተጨና እውን ንኸብድና እውን ጽቡቕ ስለ ዝገብሮ ኣብ ኣኸ እውን የድልየና እዩ። ኩለን እዚአን ጽቡቕ ጌርና ሓፂብና ኣንቂፅና ዓሪና ኢና ቀሪብና ዘለና፣ ምክንያቱ ንሓደ 6 ወርሒ ዝጸንሕ ስለ ድኾነ ማለት እዩ። እዚ ድማ ኩለን በብሓደ ክንቆልኦ ኢና። ናይ ስንቆ ክንቆሉ ከለና ድማ ቅይሕ ድበለ ጌርና ኢና ንቆልዎ። ጽቡቕ ጌርና ኣብስል ከነብሎ ክንክእል ኣለና። ድሃራይ ክንሰርቆ ከለና ብዙሕ ግዜ ኣይወስደናን እዩ ማለት እዩ። ቀልጢፉ ስለ ዝበፅሓልና ሽዑ ጽቡቕ ጌርና ኣቕያ ሓቢና ኢና ንቆልዎ። ከምዚ ጌርና ሰሪሕና ድማ እዚ ብዙሕ ጥቕምታት እዩ ዘለዎ። ተኣኻል ድማ ንጥዕናና ጠቓሚ ስለ ዝኾነ ከምዚኣ ጌርና ቆሊና ነዚ ክረምቲ ቁሪ ዘሎ ጽቡቕ ጌርና ነፍስና ደማምቐና ዓይነት ስንቆ ክንሰርሕ ንኽእል ኢና። ከምኡ ድማ ሓራሳት እንድሕር ኣለና ከምዚኣ ጌርና ኣዳሊና ንህቆና መደልደሊ ስንቆ ከምዚኣ ጌርና ንሰርሕ። ኩለን ድማ ተን እኻል ቀሪብና ዘለና እንዳቐይሓና ጽቡቕ ጌርና ክንቆልዎ ኢና ንኹሉ። እንጣጢ ኣይንሓፅቦን ኢና፣ ጥራይ ዓሪና ኢና ንቆልዎ። እቲ ካልእ ኣኻል ግን ብምሉእ ሓፂብና ከነንቅፆ ክንክእል ኣለና። ከምዚኣ እንዳገበርና ኩለን ጣጣ ስጋ ዝብል እንጣጢ ጽቡቕ ገይሩ ቀይሕ ስጋ ዝብል ቅሉ ኣቢልና ክነውፅኦ ኢና። ከምኡ ድማ ኣልመንድና እንድሕር ካልእ ዓይነት ፉሉን ክንጥቀም ንኽእል ኢና። ገድን እዚ ጥራይ ኣይኮነን። እዚ ኣልመንድን እንጣጢዕን ሱፍን ድማ ናይ ቅብኣት ተፈጥሯዊ ቅብኣት ስለ ዘለዎም ንጥዕናና ጠቃሚ እዩ። ንነፍስና እውን ሙቐት ይህበና እዩ። እቲ ሱፍናን እዚ ከይኖን ድማ ብዙሕ ኣይንቆልዖን ኢና። ኩሉ ጥራይ ብራውን ስጋዕ ዝኸውን እምበር ብዙሕ ማራ ኣይንቕለዎ። እንተይ ናይ ኣኻል ግን ጽቡቕ ጌርና ክንቆልዖ ክንክእል ኣለና።
ኣብ ኣኸና ድማ ጽቡቕ ገይሩ ክንቆልዎ ክንክእል ኣለና ምእንታ ምርር ከይብለና ኣቐይ ሓቢልና ጽቡቕ ጌርና ክንቆልዎ ኢና ኣብ ኣኸውን ብዙሕ ጥቕምታት እዩ ዘለዎ እዚ ድማ እንድሕር ንሓራሳት ተጠቂምና እውን ፀባ ስለ ደውፅእ ጽቡቕ እዩ ኣራይ እምበኣር ኩለን ቆሊናየን ከምዚኣ ጌርና ተመሊሰኩም ኣለኹ እዚኣ ድማ ብሓንሳኣ ሕውስስ ኣቢልና ክንጥሕኖ ኢና ከምኡ ድማ ቅድም ደይረኣናዮ ደይቀረብናዮ ኣዳሊናዮ ዝነበርና ዝተጣናሃረ ስለ ዝኾነ ቅድም ደይቀረብኮ እዚ ቡላ እዩ ከምኡ ድማ ንእሽተይ ቀይሕ ጣፍን ቀሪበ ኣለኹ እዚ ቀይሕ ጣፍ ግን ክንሕምሶ ክንክእል ኣለና ሕምስ ኣቢልና ምስኡ ብሃንሳኣ ኩለን ሓዊስና ክንጥሕኖ ኢና ቡላ ኣብ እንዳ ሓበሻ ድኳን ኢና ንረኽቦ ከምኡ ድማ ቀይሕ ጣፍ ብትፍሪኡ ስለ ዘይረኸብኩ ነቲ ሓርጭ ተጠቂመ እንድሕር ጥረ ረኺብና እቲ ዘርኢ ክንጥቀሞ ንኽእል ኢና እቲ እኽሊ ባዕሉ ማለት እዩ ኩለን ሓዊስና ድማ ኣብዛ መጣኒ ጌርና ክንጥሕኖ ኢና እንዚኣ ጌርና እንዳነፈና ከዓኒ ኩለን ክንውድአን ኢና መጥሓን እንዳሃር ከምዚ ደይብልና ብናይ ቡን ጌርና ክንጥሕን ንኽእል ኢና ብዙሕ ግዜ እዩ ዝወስደልና ዳ ንትንጥሓን እምበር ይጥሕኖ እዩ ፀገም የብሉን እንዳገበርና ኩለን ጥሒና ክንምለሰኩም እየ ኣራይ እምበኣር ረኣይዎ ጥሒና ወዲእና ኣለና ዝደኣ መሰለ ሓረጭ ጥዕና ጠቓሚ ዝኾነ ሓረጭ ኢና ሰሪሕና ዘለና ከምዚኣ ጌርና ኣብ ሕትም ዝበለ ወይ ጎማ ወይም ድማ ጥርሙስ ጌርና ኣሽግና ንስካዕ 6 ወርሒ ዝፀንሕ እዩ ብሕልፊ እንድሕር ኣብ ፍሪዘር እቲናዮ ድማ ኣይበላሸን ክፀንሕ ክእል እዩ ከምዚኣ ጌርና ነዛ ክረምቲ እዚኣ ነብስና ማሞቕ ኣቢልና ብስንቆ ከምዚኣ ሰሪሕና ክንጥቀም ንኽእል ኢና ብፍላይ ድማ ንሓራሳት ኣዝዩ ጠቓሚ እዩ ንፀባ እውን ብዙሕ ስለ ደውፅእ ከምዚ ጌርና እንተተጠቀምና ፅቡቕ እዩ ቆልዑት እውን እንድሕር ኣለውና እውን ቆልዑት እውን ምስ ፀባ ሓዊስ ኣቢልና ከምዚ ክንቀርበሎም ንኽእል ኢና ንጥዕናኦም ፅቡቕ እዩ ንዖም እውን ከምዚኣ ጌርና ብዙሑል ማይ ጌርና ብፅብፃ ኣቢልና ኣብታ ድፈልሐት ማይ እቲና ስካዕ ጠቕጠቕ ኢላ ስካዕ ትበስል ምፅባይ እዩ ወላ ሓንቲ ብዙሕ ግዜ ኣይትወስድን እያ ቀልጢፋ እያ ትበፅሕ እንድሕር ብፀባ ክንደሊና እውን ፀባ ጌርና ብፅብፃ ኣቢልና ምስ ፀባ ሓዊስና ክነብስሎ ንኽእል ኢና ብጣዕሚ ኣዝዩ ጥዑም እዩ ትኸውን ብፍላይ ንቆልዑት እንድሕር ንገብር ኣለና ብፀባ ጌርና ተገበርናሎም ፅቡቕ እዩ ስካዕ ፅቡቕ ገይሩ ድፈልሓና ድማ ክንፅበይ ኢና ስካዕ ጠቕጠቕ ድብል هراي بصيحتنا دارعي واصبو جرى فريحالا حاولنا تفينا دما نعم قرابي شكر نطقم تخينا نطقم تخينا بسخلو انا كن شكر يطقمني بمعر سلاسخونه ابي كيري معر كطقمي مالتي همزي اجيرنا سريحنا نزا سعالد متصدلا مزا قري همزي اجيرنا ماما ابينا نفسنا انت ستنا صبقيو እንደውም አንተ ሄዘልኩም መጤዝ ነበርኩ እዚኣ ነራ ግዚኹም ወፊኹም ስለስተኸታተልኩም እኔ ካብ ልቢ ከመስገንኩኹም ክሓልፍ አይደልን
ድሕሪ ፈቲኹማ ላይክ ሃብዋ ንኻልኦት ንኽበፅሕ እውን ሸርበልዋ ፈቲንኩም ከዓ ርእቶታትኩም ኣብ ኮመንት ጻሕፉለይ ካልእ ግዜ ብኻልእ ትሕዝቶ ሳንረኽብ ሰላም ቀኒለይ ቻው ቻው